قالوا بخوري في الماتك غنتك توقف حالنا مدري من خسر شيرنا كنفري صوتي صوتي هاي نورور نبانا يا حقور ካብ ኩሉ ኩርናዓት ዓለም ንመደባት ኣለና ሚድያ ቲቪ ኣብ ደገ ብኢንተርነት ኣብ ሃገርና ኤርትራ ሃገራት ምብራቅ ኣፍሪቃን ማእከላይ ምራንጋ ብኢርሳት ንመደባትና ትከታተሉ ዘለኹም ክቡራት ኤርትራውያንን ፈተውትን ካብዚ ካብ ሃገረ ካናዳ ዘሎ ስቱድዮና ምስ ኩላቶም መሳርሕተይ ዝኸበረ ሰላምታና ይብዛሕኩም። ሎሚ ዕለት 22 ጉንበት 2021 ዓመተ ምህረት እዩ። ነዚ ዕለት እዚ ምክሳስ ምንኻስ ኣኽላባት ዝብል ፍልይ ዝበለ ኣርእስቲ ሒዘልኩም መፅእ ኣለኹ። ክሳብ መወዳእታ ትሕዝቶ ናይዚ ኣርእስቲ እዚ ምሳና ክትፅንሑ ከዓ ኣቐዲምና ንሕብር። ከምቲ ኩሉ ግዜ ንብሎ ዘለናዮ ግዜ ናይ ቃልሲ ግዜ እንኸዶ ዘለና ከዓ ተስፋ ዘለዎ መንገዲ ቅድሜና ከዓ ብርሃን ዝረኣየሉ ወጋሕታ ዝረኣየሉ እናተቐረበ ይመፁ ስለ ዘሎ ትሕዝቶ ኣለና ሚድያ ቲቪ ናብ ኩሉ ደላይ ፍትሒ ንክበፅሕ ሸር ላይክ እናበልኩም ከተሰጋግሮም ከተመሓላልፍዎን ብኣኽብሮት ንሓትት። ከምኡ ውን ሓደስቲ ዝኾንኩም ነዚ ቻነል እዚ ሳብስክራይብ ብምግባር ስድራ ቤት ኣለና ሚድያ ቲቪ ንኽትኮኑ ንዕድም። እምበኣርከስ ኣብቲ ቐንዲ ኣርእስቲ ክምለስ፣ ምክሳስ ምንኻስ ኣኽላባት ዝብል ኣርእስቲ ምዚ ሕጂ ኣብ ኤርትራን ከባቢኣን ዘሎ ኩነታት ኣብ ግምት ዝኣተወ እዩ። ከም ንዝክሮ እዚ ኣብ ትግራይ ዝተወልዐ ኩናት 7ይ ወርሑ ገይሩ ኣሎ። ኣብዚ ኩናት እዚ ከዓ ከምቲ ኣብ ዝሓረፈ ግዜ ምባዕሎም ጉጅለ ህግደፍ ዝገለፅዎ ምስጢራዊ ደብዳቤ ዝሰደድዎ ናብ ተኸላ ተሸሚምና ኣለና ኢሎም ናብ ተኸላ ምሽማሞም ጥራይ እቲ ሰነድ ዘይኮነ ዘረጋግፆ በቲ ንሳቶም ዘርእይዎ ዘለዉ ሕጂ ቀልባዕባዕ ኣብ ውሽጢ ኤርትራ ዘሎ ኩነታት ከም ዝሕብረና ዘሎ ኣብ ከቢድ ፍርሕን ራዕድን ኣብ ህፁፅ ሸበትበት ከም ዘለዉ ዝበፅሓና ሓበሬታታት ኣሎ። እዚ ከዓ ናይ ፍርሕን ናይ ራዕድን ከምኡ ውን ኣበይ ገፅና ኢና ንኸይድ ዓለም ፀቢባቶም ኣብ ዘለዉሉ ግዜ እዩ። ገንዘብ ኣኪቦም ንብረት ዘሚቶም መካይን ወሲዶም ተፈላለየ ገበናትን በደላትን ፈፂሞም ኣበይ እዮም ክነብሩ ሕጂ እቲ ሕቶ ክምለስ ዘይክእል እናኾነ ይኸይድ ኣሎ። ኣብ ከምዚ ዘለናይ ኩነታት እምበኣር ሕጂ ዓለም ብገፋሓ ኮላ ክንዲ ዓይን መርፍእ ኮይናቶም ከም ዘላ ንሪኦ ዘለና ጉዳይ እዩ። ኣብነታት ናይ ዝኻ ከምዚ ብዝሓለፈ ግዜ ዝተገልፀ ነቲ ኣብ መረብ ዝነበረ ቢንቶ ኣፍሪሶም ኣለዉ። ምዚ ናይ ህድማ ምልክት እዩ። ከምኡ ውን ካብ ከባቢ ኦም ሓጀር ክሳብ ከባቢ ዛላንበሳ ዘሎ ብምሉእ እዚ ከዓ ጎዳጉዲ ድፍዓት ይኩዓት ኣሎ። እቶም ዝኩዕቱ ዘለዉ ብፍላይ ብወገን ኦም ሓጀር ዝኩዕቱ ዘለዉ ከዓ ኣብ ፕሪማ ካንትሪ ባረንቱ ኣብ ከባቢ ኣዳርሰር ዝነበሩ እሱራት ምዃኖም እቲ ዝበፀና ሓበሬታ የረጋግፅ። ኣብ ከምዚ ዝኣመሰለ ኩነታት ሕጂ ከም ቀደም ይመስለክን ውሕጅ ወስደክን እዩ። ዝላ ተዘሊሉ ተዓንዲሩ ጥሩምባ ተነፊሑ ሓሶት ፕሮፓጋንዳ ተዘሪቡ ኣናዊ ፀማ ኳዮምና ዓለም ዝተረፈዎ ነገር እኳ የለን መን ከማና ነገር ወዲእና ኢና ሕጂ ጨፍሊቕናየን ኢና ተባሂሉ ኣብ ደገ ዝነበረ ነፀብራቕ ናይቲ ውሑውሑካ ክንሰምዑ ዝፀናሕና ጉዳይ እዩ። ሕጂ እቲ ዝነበረ ዝምድና ከም ቀደም የለን። ሕቆን ከብድን እናኾኑ ይኸዱ ከም ዘለዉ ንሪኦ ዘለና ጉዳይ እዩ። ኣበይዳ ጠፍአት ሳዕስዒት ኣበይዳ ጠፍአቲ ብጋህድን ብምስጢርን ዝነበረ ምብፅፃሕ ናይ ስርቆት ለይቲ ለይቲ ዝነበረ ኣስመራ ኣዲስ ኣበባ ኣበይ ጠፍአ? እቲ ኩሉ ዝነበረ ጃህራን እቲ ኩሉ ዝነበረ ፍቅራን እቲ ኩሉ ዝነበረ ፈንጠዝያ ብዝተፈላለየ መንገዲ ኣብዚ ደረጃ እዚ ክንሪኦ ከለና እምበኣር ሕጂ ምክሳስ ምንኻስ ናይ ኣኽላባት ተጀሚሩ ከም ዘሎ ንሪኦ ዘለና ጉዳይ እዩ። እምበኣርከስ ከምቲ ኣቐዲምና ክንገልፆ ፀንሐና እዚ ኩናት እዚ ክጅምር ከሎ ብወገን ምዕራብ ትግራይ ዝነበረ ጨፍጫፍ ናይ ህዝቢ ካብ ሽረ እንዳስላሴ ክሳብ ከባቢ መቐለን ደቡብን ዝነበረ ኣልማማ ጨፍጫፍን ደብዳብን ኣብ ኣብያተ ቤተ ክርስትያናት ዝነበረ ቅንፀላን ጭፍጨፋን ናይ ምእመናን ናይ ኣቕሸሽቲ
ናይ ህፃናት መዘመራን እዚ እውን ሓደ ካብቲ ኣዝዩ ኣብ ዓለም ካብቶም ዘስካሕኩሑ ዝበሃሉ ግፍዕታት ምዃኖም ኣቐዲሙ ክዝረብ ፅንሐ ጉዳይ እዩ። ኣብ ከምዚ ዝኣመሰለ እምበኣር ሕጂ እቲ ዓለም ዓይኒ ኣለዋ። ጥራይ ዓይኒ ኣብ ትግራይ ዘሎ ጥራይ ዘይኮነ ዓይኒ ኣብቲ ከባቢ ዘሎ ጥራይ ዘይኮነ ኣብ ሙሉእ ዓለም ኣዒንቲ ከም ዘለዎ ህዝቢ ዓለምን ህዝቢ ኤርትራን ህዝቢ ኢትዮጵያን ኣረጋግፅዎ ዘሎ ጉዳይ እዩ። ንሱ ጥራይ ዘይኮነ ፈታዊ ጥራይ ዘይኮነ ቶም ፀላእቲ እውን ፈሊጦም ኣለው። ፀላእቲ እውን ዓለም ዓይኒ ከም ዘለዋ ፈሊጦም እንታይ መስሎም ነይሮም? ዓለም ዕውርቲ ዘይትርኢ ዋላ ብምን ይኮሎ ዋላ ብዝኾነ ይኹን መንገዲ ገራ መጉልሒ ገራ እውን ክትርኢ ዘይትኽእል ዕውርቲ፣ ክትሰምዕ ዘይትኽእል ፀማም ይመስሎም ነይሩ። ብፍላይ ከዓ እቶም ክልተ ወረርቲ ዓድሃሎን ኣራት ኪሎን። እቲ ጉዳይ ግን ሕጂ እናተገምጠለ ክመፅእ ምስ ረኣይዎ ብፍላይ ኣብዚ ቀረባ ግዜ ከኣቲ ናይ ሙሉእ ዓለም ዘሎ ኣቓልቦ ኣብ ትግራይ ናብኣቶም ገፁ እናቀረበ እቲ ሓዊ እውን እናቀረቦም እቲ ሃልሃልታ እውን ናብኦም ገፁ እናቀረበ ይርእዎ ኣለው። እታ መሸንቆዋ ገመት ከዓ ናብ ክሳዶም ተኣቱ ከም ዘላ ኣፀቢቓ ትቀረብ ከም ዘላ ከዓ ይርእዋ ዘሎ ጉዳይ እዩ። ኣብ ከምዚ ዝኣመሰለ ጉዳይ ከዓ ሰነት ኣሜሪካ እቲ ሪዞሉሽን 97 ብዝብል ብሙሉእ ድምፂ ልሙድ ብዘይኮነ መንገዲ ክልቲኦም ሪፓብሊካንን ዲሞክራትን ብሓደ ድምፂ ብዘይ ዝኾነ ይኹን ተዓቅቦ እዚ ጉዳይ እዚ ውሳኔ ኣሕሊፎም ኣለው። እዚ ውሳኔ እዚ ከዓ መርድእ ንኢሳያስ መርድእ ከዓ ንኣብዪ ኣሕመድ እዩ። ካልእ ዋላ ሓንቲ መግለፅን ምክንያትን የብሉን። ኣውያትን መርድእን እዩ። ገመድ ኣብ ክሳትኩም ኣትያ ኣላ እሞ ንማሕነቅቲ ተዳለው። እዚ እቲ መፂ ዘሎ ኣዋጅ ካልእ ኣይኮነን። ነዚ ከዓ ፈሊጦም ኣለው። እምበኣር እቲ ኩሉ ዝፀንሐ ክሕደት ኣብ ዝሓለፈ ኣዋርሒ ዝነበረ ክሳብ ወርሒ ሰለስተ ዝነበረ ክሕደት ኤርትራ ሰራዊትኩም ኣትኹም ኣለኹም ዝበሃል ዝነበረ ኣልቆጣን ሰራዊትና ይኣተወን ሰራዊትኩም ግፍዕታት ፈፂሙ ከምኡ ዓይነት ባህሊ እውን የብሉን ክብል ፀኒሐቲ ጉጅለን ኣብ ደገ ዘለው ናቱ ኣጫፈርትን ከምኡውን ሓደ ሓደ ኣብዚ ዲያስፖራ ተቃውምቲ ዝመስሉ ዝነበሩ ደለይቲ ፍትሒ ደለይቲ ለውጢ ዝመስሉ ዝነበሩ እዚኣቶም ከዓ ነቲ መዝሙር ኣፀቢቆም ክደጋግሞ ከም ዝፀንሑ ርኢናዮም ኣለና። እምበኣር ሕጂ ነዚ መን ብድሆ? ነዚ ክብድህ ዝኽእል ሲ ኣሎ ድዩ? ኣብ ውሽጥን ኣብ ደገን ኣሎ ድዩ? ኢሳያስ ክብድሆ ይኽእል ድዩ? ጉጅለ ህግደፍ ክብድህዎ ይኽእሉ ድዮም? ኣብዪ ኣሕመድን ኩሎም ኣማኽርቶምን ነዚ ቀሪቡ ዘሎ ኣጋ ፍርዲ ነዚ ክብድህዎ ይኽእሉ ድዮም? መን ይብድሆ ነዚ ሕጂ? እምበኣር ሕጂ ኣብ ቅድሚኦም ተገቲሩ ዘሎ መልኣክ ሞት ነዚ ክሰግርዎ ኣይክእሉን እዮም። ከምኡ ስለ ዝፈለጡ እምበኣር ሕጂ ሎሚ ኣብ ዕለት 22 ጉንበት ኮይና ንዛረብ ኣለና ቅድሚ ክልተ መዓልቲ መንግስቲ ኣራት ኪሎ ሓደ መግለፂ ኣውፂኦም ዘሎ ኣብ ዜና ሰሚዕና እዮም። ንመጀመርታ ግዜ ኣብ ዝሓለፈ እዋን ዝነበረ ኩነታት ሰራዊት ኤርትራ ከምዚ ኣተወ ብዙሕ ግዜ ክዝረብ ምፀንሐ ሰራዊት ኤርትራ ኣትዩሎ ተባሂሉ ናይ ምውፃእን ደይ ምውፃእን ክዝረብ ምፀንሐ ኣይወፅን እዩ ተባሂሉ እንደገና ከዓ ግምጥል ኢሉ መሽረፈት ከም መሽረፈት ክወፅ እዩ ተባሂሉ ምዝ ኩሉ እዚ ቅልውላው ዝነበረ ዓቕሊ ፅበታዊ መልስታትን ዝርብን ሕጂ እቲ ኩሉ ኣብ ትግራይ ዝተፈፀመ ግፍዕታትን ጃምላዊ ቅትለትን ብፍላይ ናይ ኣክሱም ጭፍጨፋ ንዓለም ስሒቡ ስለ ዘሎ ንዓለም ኣዛራቢ ኮይኑ ስለ ዘሎ ኣሉ ክብልዎ ፀንሑ ነዊሕ ግዜ ሕጂ መንግስቲ ኣራት ኪሎ ሰራዊት ኤርትራ 110 ምእመናን ኣብ ቤተ ክርስትያን ኣክሱም ቀቲሉ ኢሎም። እዚ ንኢሳያስ ኣዝዩ ዓብይ መርዲ እዩ፣ ዘይወሓጥ ጓህሪ እዩ። እንካዛ ጓህሪ ኮልሳ ተባሂሉ ኣሎ። ከምዛ እምኒ ብርኩታ ቀያሕ ትመፅእ ነዛ እምኒ ብርኩታ እዚኣ ቀያሕ እዚኣ ኮልሳ ተባሂሉ ከም ዝሰማዕናዮ ብደረጃ ኣኽባር ሕጊ ናይ ኢትዮጵያ እዚ ልዕሊ 110 ንፁሃት ሰባት ኣብ ቤተ ክርስትያን ዝነበሩን እንደገና ኣብ መንገዲ ዝነበሩ ሲቪላውያን ካብኡ ሓሊፎምን ገዛ ገዛ እናኳሕኩሑ ወተሃደራት ኤርትራ ንጹህ ህዝቢ ሲቪል ህዝቢ ቀቲሎም።
እንታይ ይኽምልስ? ኢሳይያስ ነዚኣ ኣይትቑርጥም ኣይትውሓጥ እንታይ እዮ ክገብራ? እዚ ከዓ እቲ ምክሳስ ምንኻስ ጀሚሮም ንብሎም ዘለና ናይ መወዳእታ ከብድን ሕቆም ኮይኖም ቀደም እተሓቋቆፉ ነይሮም ሕጂ ከዓ ዝሸናድሕሉ ኩነታት እናመፀ ይኸይድ ኣሎ። ሕጂ እንታይ ዘላ እግረ ያውፅኒ ካብቲ ገበናት ንምህዳም ኣብ ኣሕመድ ዝፃወቶ ዘሎ ተራ ዘምፅኦ ዘሎ ሓደሓደ መግለፂታት ንኢሳያስ ኣይወሓጠሉን እዩ። ኢሳያስ እንታይ ክገብር ኣብዚ እዋን እዚ? እንታይ መልሲ ይክህብ? መልሲ ሕጂ ጉጅለ ህግዳፍ መልሲ ክህብ ኣይክእልን እዩ። ምክንያቱ ባዕሉ መንግስቲ ኢትዮጵያ ኣኽባር ሕጊ ብዘለዎ መርትዑን ጭብጥታትን ኣስማት ዝተሰነደ ሰራዊት ኤርትራ ከም ዝጨፍጨፈ ገሊፅ ኣሎ፣ ንዓለም ከዓ ነጊር ኣሎ። እዚ ከዓ ንኢሳያስ ብቕሉ በፅቢፁ ኣብ ውሽጢ ኣእትሉ ኮረንሾውን ኣብ ውሽጢ ከብዱ ኣእትሉ ኣሎ። ሕጂ ኮረንሾን ብቕሉን ተዋሂዱ ከብዲ ኢሳያስ እናተነፍሐ ይኸይድ ከም ዘሎ ንሪኦ ዘለና ጉዳይ እዩ። እዚ ናጤባ እዩ፣ ሃንደበታዊ ኣብ ቅድሚ ተማሊ ዝመፀ ጉዳይ መንግስቲ ወይ ጉጅለ ህግደፍ መልሲ ክረኽበሉ ዘይክእል ኣዝዩ ዘይቁርጠም ሓፂን ውሓጥ ተባሂሉ ኣሎ። ኣብ ከም ዝኣመሰለ ጉዳይ ከዓ ጉጅለ ኣራት ኪሎ ከዓ መንግስቲ ኣራት ኪሎ ከዓ ነብሱ ንክድሕን ሕጂ እቲ ዝግበር ዝነበረ በደላትን ጭፍጨፋታትን እውን 28 ወተሃደራት ኢትዮጵያ ኣለሊና ናብ ፍርዲ ከነቅርቦም ንቀራረብ ኣለና ኢሎም። እዚኣቶም ከዓ ሲቪል ህዝቢ ዝቆተሉ እዮም። ካብቲ ጥፊኡ ዝበሃል ዘሎ ህዝቢ ብሰራዊት ኤርትራን ብሰራዊት ኢትዮጵያን ናይ ኤርትራ ጉዳይ ንበይኑ ናይ ኢትዮጵያ ጉዳይ ከዓ ንበይኑ ጌርና ክንሪኦ ኣለና ኢሉ ኣኽባር ሕጊ 28 ወተሃደራት ሲቪል ህዝቢ ትግራይ ቀቲሎም ተባሂሉ ኣሎ። ኣበይ ገጽካ ዳ ክትሕባእ ሕጂ መሽረፈት መሽረፈት ሕጂ መሕብ ይብልካን ምክንያት የብልካን ሓላፍነት ነቶም 28 ሰባት ሂብካስ ንስኻ ነፃ ክትከውን ወዳጄ ወዳጄ ጥበብ ወዳጄ ንዓይን ንጭዋስ ናብ ለቆታ ተባሂሉ ንዓለም ብከምኡ ጌርካ ከተታልል ክሳብ ክንደይ ድንቁርና ክሳብ ክንደይ ፀቢብ ርእሲ ክሳብ ክንደይ ፀቢብ ኣተሓሳስባ ከም ዘለዎ እዩ ዘርእየና ዘሎ። ምክንያቱ እቲ ኣብ ትግራይ ዝተፈፀመ ብሰራዊት ኢትዮጵያ እቶም 28 እዮም ዝሕተትሉ ካልእ ዝሕተተሉ ነገር የለን ምባል እዩ። ብከምዚ ግን ህድማ ዝከኣል ኣይኮነን። ብከምዚ ዝኾነ ይኹን ካብዚ ሕጂ ዘሎ ብድናት ካብዚ ሕጂ ዘሎ ገበናት ከምልእ ዝኽእል ወላ ሓደ ሰብ የለን። ከምቲ ኣቀዲምና ዝበልናዮ እምባር ሕጂ እታ ዓንቃሪባ ሕጂ ጀሚራ ኣላ ክትጅልብ ጀሚራ ኣላ ታሰኪዐት ኣብቲ ባሕሪ ተደርብያ ኣላ ታሰኪዐት። ኢሳያስን ኣብዪ ኣሕመድን እዚኦምቶም ቀዳሞት ፍሩያት ዓሳታት እዮም ኣብቲ ሰኪዐ ዝኣቱ ዘለዉ። ኣብዚ ሰኪዐ እዚ እናተጀለቡ ዝመፁ ከዓ ብዙሓት ጀነራላት ኣለው፣ ብዙሓት ኮሎኔላት ኣለው፣ ብዙሓት ኣዘዝቲ፣ ብዙሓት ላዕለዎት ሓለፍቲ ኣብቲ ጭፍጨፋታት ዝነበረ ትእዛዝ ዘመሓላለፉ ዝነበሩ ዝረሸኑን እታ ሰኪዐት ኩላ ሒዛቶም ትመፅእ ኣላ። ርሑቅ ኣብ ዘይኮነ ከዓ እታ ሰኪዐት ናብ ትግራይ ተደርብያ ዘላ ሰኪዐት ክንደይ ሰባት እያ ጀሊባ ክትወፅእ ሓቢርና ክንሪአ ኢና። ክሳብ ሽዑ ከዓ ምቕል ናይ ጥራይ ሰላም።